ሰላም፣ ከመይ ተምስዩ ክቡራት ተኸታተልቲ ፈነወ ኤሪ ቲቪ? ንሎሚ ሰሉስ 27 ለካቲት ሰዓት 9 ምሸት ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ዝዕድም ሻም ተወልደ። ፈለማ ቀንድታቱ። ፕሬዚደንት ኢሳያስ ኣብ ሪፐብሊክ ግብፂ ዘካየደ ወግዓዊ ምብጻሕ ዛዚሙ ተመሊሱ። ኣብ ሻርኪ ንኡስ ዞባ ዒላ በርዕድ ጸገም ማይ ንምፍታሕ ዝተሃንጸት ዲጋ ተዛዚማ። ኣብ ንኡስ ዞባ ጋላ ነፍሒ ብቕዓት ትምህርቲ ንምርግጋጽ ዝሕግዝ ዓውደ ዘተ ተኻይዱ። ሃገራት ኤውሮጳ ማእከላይን ነዊሕን ርሕቀት ዝውንጨፍ ሚሳይላት ናብ ዩክሬን ንምልኣኽ ተሰማሚዐን። ሩስያን ኪዩባን ጸጥታ፣ ትምህርትን ባህልን ኣብ ዝርከብዎም ጽላታት ብሓባር ክሰርሓ ተሰማሚዐን። መንግስቲ ፔሩ ኣብ ሃገሩ ብዝተኸስተ መልከፍቲ ረስኒ ደንግ ህጹጽ ጥዕናዊ ድንጋገ ኣዊጁ። ፕሬዚደንት ኢሳያስ ኣፈወርቂ ኣብ ሪፐብሊክ ግብፂ ዘካየዶ ናይ ሰለስተ መዓልታት ወግዓዊ ምብጻሕ ዛዚሙ ሎሚ 27 ለካቲት ፍርቂ መዓልቲ ተመሊሱ። ፕሬዚደንት ኢሳያስ ኣብ ዑደቱ ምስ ፕሬዚደንት ዓብደልፈታሕ ኣልሲሲ ኣብ ምዕባልን ምዕማቕን ክልተኣዊ ዝምድናታትን ምትሕግጋዝን ከምኡውን ሓባራዊ ኣገዳስነት ዘለዎ ዞባውን ኣህጉራውን ጉዳያትን ምዕባለታትን ከም እተዘራረበ ዝዝከር እዩ። ፕሬዚደንት ኢሳያስ ንሱ ዝመርሖ ላዕለዋይ ልኡኽን ብተወሳኺ ብ25 ለካቲት ኣብ ከተማ ካይሮ ዝርከብ ታሪኻውን ሃይማኖታውን ኣገዳስነት ዘለዎ ቦታታት፣ ቅርስታትን ኣብያተ መዘክርን፣ ብ26 ለካቲት ድማ ካብ ከተማ ካይሮ ኣስታት 100 ኪሎ ሜተር ርሒቑ ኣብ እትርከብ ከተማ ሳዳት ተደኪኑ ዝርከብ ማእከል ስነ ፍልጠታዊ ምርምርን ስልጠናን ሃብቲ እንስሳ በጺሑ። ፕሬዚደንት ኢሳያስ ፕሬዚደንት ዓብዱልፈታሕ ኣልሲሲ ብዝገበረሉ ዕድመ መሰረት ብ24 ለካቲት ኣብ ሰዓታት ንግሆ ናብ ግብፂ ገይሹ። ሚኒስተር ጉዳያት ወጻኢ ኣቶ ዑስማን ሳልሕ ምስ ፕሬዚደንት ኢሳያስ ሓቢሩ ተጓዒዙ ነይሩ። ኣብ ንኡስ ዞባ ዒላ በርዕድ ምንጪ ዝስተ ማይ ሰብን ጥሪትን ንምውሓስን ልምዓት መስኖ ንምትብባዕን ብምትሕብባር ሚኒስትሪ ሕርሻ፣ ምምሕዳር ዞባን ሓይልታት ምክልኻልን ክትህነጽ ዝጸንሐት ዲጋ ሻርኪ ተዛዚማ። ወኪል ኤሪና ሃብተ ገርግሽ ተስፋ ማርያም ንዘዳለዎ ትሕዝቶ ኣዲብ ዓብዱ ከቕርቦ እዩ። ኣብ ንኡስ ዞባ ዒላ በርዕድ ዞባ ዓንሰባ ብምትሕብባር ሚኒስትሪ ሕርሻ፣ ምምሕዳር ዞባን ክፍለ ሰራዊት 34 ኣብ ሻሪኪ ክትስራሕ ዝጸንሐት ዲጋ ብ24 ለካቲት ተመሪቓ። ኣብቲ ኣዛዚ እዚ ህዝባዊ ሰራዊት ኤርትራ ብርጋዴር ጀነራል ተኽለ ልብሱ፣ ሓለፍቲ ግንባርን ዞባን፣ ኣዘዝቲ ሰራዊት፣ ዕዱማት ኣጋይሽን ህዝብን ኣብ ዝተረኽብሉ ኣጋጣሚ፣ ኣመሓዳሪ ዞባ ዓንሰባ ኣምባሳደር ዓብደላ ሙሳ ኣብ ዘስምዖ ቃል፣ ሰራዊት ኤርትራ ሰራዊት ሓርነት፣ ሰራዊት ናጽነት፣ ሰራዊት ሓበንን ልምዓትን እዩ ብምባል፣ መነባብሮ ህዝቢ ንምሕያሽን መሬት ሓምላይ ንምቕያርን ዘካየዶ ዘሎ ናይ ልምዓት መደባት ዘሐብን ምዃኑ ሓቢሩ። ጥብ ዝበለት ማይ ኣብ ሕርሻዊ መዓላ ብምውዓል እቶታውነት ብዓይነትን ደረጃን ክብ ንምባል፣ ኣብቲ ዞባ ኣብ ዝሓለፉ ሰለስተ ዓመታት ብርክት ዝበሉ ዲጋታት ብምትሕብባር ህዝብን ሰራዊትን ከም ዝተሰርሑን፣ ከም መቐጸልትኡ ድማ 10 ዲጋታት ንምስራሕ መደብ ተሓንጺጾም ከም ዘለዉን ብምሕባር፣ ህዝቢ ብሓፈሻ ሓረስቶት ድማ ብፍላይ ንረብሕኦም ምዃኑ ኣሚኖም ብተወፋይነት ክሰርሑ ተላብዩ። ዓቕምናን ጸጋ ሰብናን ኣወሃሂድና ዝተፈላለዩ ናይ ልምዓት መደባት ከነሰላስል ጸኒሕናን ኣለናን ዝበለ ኣመሓዳሪ ንኡስ ዞባ ዒላ በርዕድ ኣቶ መሓረና ተኽለኣብ፣ ሰራዊት ኤርትራ ከምቲ ሓያል መኸተ ንምክልኻል ሃገር፣ ሓያል መኸተ ንወፍሪ ልምዓት የካይድ ምህላዉ፣ ኣብ ምዕቃብ ማይን ሓመድን ብዙሓት ዕማማት ክዕመሙ ከም ዝኸኣሉ ኣብሪሁ። ግዝያዊ ሓላፊ ክፍሊ ሕርሻ መሬትን ዞባ ዓንሰባ ኣቶ ገብረመስቀል ተወልደ ብወገኑ፣ ጽፍሓውን ትሕተ ባይታኣዊ ማይ ንምህብታም በብእዋኑ ዝስርሑ ዘለዉ ናይ ልምዓት መደባት ኣብ ምኽዕባት ኣፍራይነት ሕርሻ እወታዊ ተራ ይጻወቱ ከም ዘለዉ ብምምልካት፣ ዓመት መጸ ዝስርሑ ዘለዉ ከዘንቲ ማይ ዲጋታት፣ ትሕተ ቅርጺ ሕርሻን ናይ ምዕቃብ ማይን ሓመድን ወፈራታትን ኣብ ምዕባል መስኖኣዊ ሕርሻ ዝለዓለ እጃም ይጻወቱ ከም ዘለዉ ኣብሪሁ። ኣባላት ሓይልታት ምክልኻል ምስ ህዝቢ ብምውሃድ ኣብ ምውሓስ ቀረብ ማይ እቲ ዞባ ዓበይቲ ንጥፈታት ከሰላስሉ ከም ዝጸንሑ ዝገለጸ ኣዛዚ ክፍለ ሰራዊት 34 ሌተናል ኮሎኔል ገብረኣብ ጸሃይ ብወገኑ፣ ኣብ ዲጋ መለብሶ፣ ዲጋ እንራኹበት፣ ዲጋ ኣይባባ፣ ዲጋ ሃበሮ ጸለሚን ዲጋ ሻሪክን ክዛዘማ እንከለዋ፣ ኣብ ደረጃ ምዝዛም ዝበጽሓ ድማ ከም ዘለዋ ኣነጺሩ። ማእከል ይቕሬታ፣ ኣብ ዞባ ማእከል ንኡስ ዞባ ጋላ ነፍሒ ብቕዓት ትምህርቲ ንምርግጋጽ ዝሕግዝ ዓውደ ዘተ ብ23 ለካቲት ተኻይዱ። ኣብቲ ኣብ ዓዲ ጓዕላ ዝተኻየደ ዓውደ ዘተ፣ ሓላፊ ትምህርቲ ኣብቲ ንኡስ ዞባ መምህር ዳንኤል ሰለሙን ኣብ ዘስምዖ ቃል፣ እቲ ዕላማ ኣብ መስርሕ ምምሃርን ምስትምሃርን ዝረአ ድኽመታትን ብልጫታትን ብምግምጋም ንዝቐርብ ርእይቶታት ኣብ ባይታ ንምትግባር ከም ዝኾነ ገሊጹ። ኣብቲ ኣጋጣሚ ንዝተጠቕሰ ዕላማ ንምስማር ዝሕግዝ መዛተዪ ጽሑፍ ክቐርብ ከሎ፣ ብመንጽር ኣብ ቀዳማይ ፍርቂ ዓመት ዝተሰላሰለ መደባትን ዝተመዝገበ ውጽኢትን ብዕምቀት ተገምጊሙ። ተሳተፍቲ ድሕሪ ዘካየዶ ዘተ፣ ኣብ መጻኢ ንዝትግበር ውጥናት ዝሕግዝ ሃናጺ ሓሳባት ኣቕሪቦም። ሓላፊ ጨንፈር ሚኒስትሪ ትምህርቲ ዞባ ማእከል መምህር በላይ ሃብተጋብር ኣብ ዝሃቦ መዛዘሚ ቃል፣ ኩለን ኣብያተ ትምህርቲ ኣብ ቀዳማይ ሰሚስተር ንዘመዝገብኦ ብሉጽ ነጥቢ ብምዕቃብ፣ ቤት ትምህርቲ ዝሰረቱን ተመሃራይ ዘማእከለን ሜላ ኣመሃህራ ብምትእትታው ድኻማተን ክፍውሳ ተላብዩ። ኣብ መደበር ጥዕና ፋንኮ ዝተሃንጸ መጸበዪ ነፍሰ ጾራት ኣብ ምንካይ ሞት ኣደን ዕሸልን ልዑል ኣስተዋጽኦ ይገብር ከም ዘሎ ተሓቢሩ። ወኪል ኤሪና ኣማኑኤል ተስፋይ ንዘዳለዎ ትሕዝቶ ጴጥሮስ መንግስ ከቕርቦ እዩ። መደበር ጥዕና ፋንኮ ብተበግሶ ኮም ዝተሃንጸ መጸበዪ ነፍሰ ጾራት ኣብ ምንካይ ሞት ኣደን ዕሸልን ልዑል ኣስተዋጽኦ ይገብር ከም ዘሎ ሓላፊ እታ መደበር ጥዕና ነርስ ኢብራሂም ኣማን ሓቢሩ። ነርስ ኢብራሂም ንኤሪና ኣብ ዝሃቦ ሓበሬታ፣ እታ መደበር ጥዕና መጸበዪ ነፍሰ ጾራት ስለ ዘይጸንሓ፣ ተገልገልቲ ኣዴታት ኣብ እዋን ሕርሰን ክጽገማ ከም ዝጸንሓ ጠቒሱ፣ ኣብዚ እዋን እዚ ክልተ ክፍልታት ተሃኒጸን ዝጸንሐ ስክፍታታት ከም ተኣልየ ብምብራህ፣ ህዝብን ምምሕዳርን እቲ ከባቢ ተወዲቡ ንዝገበሮ ኣበርክቶ ኣመስጊኑ። ብዘይካዚ፣ እታ መደበር ጥዕና ኣገልግሎት ተመሓላለፍትን ዘይተመሓላለፍትን ሕማማት፣ ስሩዕ ክታበት ትሕቲ 5 ዓመት ህጻናት፣ ምክትታል ነፍሰ ጾራት፣ ከምኡውን ኣገልግሎት ላቦራቶርን ፋርማስን ከም ትህብን፣ ህዝቢ ኣብ ቀረባኡ ዝተማልአ ኣገልግሎት ይረክብ ከም ዘሎን ብምብራህ፣ ምምሕዳር ከባቢ ፋንኮ ምስ ህዝቢ ብምትሕብባር ሰሙናዊ ዘካየዶ ኣከባቢያዊ ጽሬት፣ ኣብ ምቁጽጻር ሕማም ዓሶን ካልኦት ብጉድለት ንጽህና ዝኽሰቱ ሕማማትን ልዑል ውጽኢት ስለ ዘለዎ ብዝሓየለ ክቕጽልዎ ኣተሓሳሲቡ። ኣብታ መደበር ጥዕና ተሓጋጋዚ ነርስ ኣቶ ያሕያ ዑመር ብወገኑ፣ መረዳእታ ሕብረተሰብ ኣብ ሕክምና ብምዕባዩ ነፍሰ ጾራት ግቡእ ክትትል ቅድሚ ሕርሲ ከም ዘካይዳን ኣብ ትካላት ጥዕና ከም ዝገላገላን ብምሕባር፣ ሓውሲ ከተማ ፋንኮ ዘለዋ ብዝሒ ህዝብን ርሕቀትን ኣብ ግምት ኣትዩ ኣምቡላንስ ክትምደበሎም ጸዊዑ። ካብ ኮሚቴ ህንጸት መጸበዪ ነፍሰ ጾራት ኣቶ ዑስማን ኢብራሂምን ኣቶ ዓሊ ናፍዕን ብጊዲኦም፣ ኣብታ መደበር ጥዕና እኹል ሕክምናዊ ክንክን ከም ዝረኽቡ ብምግላጽ፣ መንግስቲ ሃኒጹ ዘረከቦም ትካላት ማሕበራዊ ኣገልግሎት ዋንነት ህዝቢ ስለ ዝኾኑ፣ ኣብ ምክንኻኖምን ምክትታሎምን ብዝለዓለ ከም ዝነጥፉ ኣረጋጊጾም። ኣብ ንኡስ ዞባ ሰንዓፈ ነበርቲ ሽዱሽተ ዓድታት ምምሕዳር ከባቢ እንዳልገዳ ብዝወሰድዎ ተበግሶ፣ ካብ ከተማ ሰንዓፈ ንዝባን ካፍና ዝድይብ ናይ ሓመድ ጽርግያ ሓጺርን ምቹእን ንምግባሩ ወፈራታት የሰላስሉ ኣለዉ። መዓልታዊ ኣስታት 1600 ጉልበት ሰብ ይሳተፍ ከም ዘሎ ዝሓበሩ ኣወሃሃድቲ ናይቲ ወፈራ፣ ብውሕጅ ተበላሽዩ ንነዊሕ እዋን ካብ ኣገልግሎት ወጻኢ ኮይኑ ዝጸንሐ መስመር ኣብ ደረጃ ምዝዛም ከም ዝርከብ ገሊጾም። ተሳተፍቲ ብወገኖም፣ እቲ ናይ ሓመድ ጽርግያ ኣብ ርእሲ እቲ ንምንቅስቓስ ተሽከርከርቲ ዘለዎ ኣገዳስነት፣ ኣብ ማሕበረ ቁጠባዊ ህይወቶም ዓቢ ረብሓ ከም ዘለዎ ብምጥቃስ፣ ቅድሚ ክራማት ንምዝዛሙ ብተወፋይነት ይሰርሑ ከም ዘለዉ ኣብሪሆም። ኣመሓዳሪ ምምሕዳር ከባቢ እንዳልገዳ ኣቶ ግርማይ መሓሪ ኣብ ዝሃቦ ሓበሬታ፣ እቲ መስመር ኣኻውሕን ጥውይዋይን ዝበዝሖ ስለ ዝኾነ፣ ኣብ ግዜ ክራማት ንውሕጅ ዝተቓልዐ ብምዃኑ፣ እቲ ዝዕመም ዘሎ ስራሕ ነዚ ኣብ ግምት ዘእተወ ከም ዝኾነ ኣረዲኡ። ምምሕዳር ከባቢ እንዳልገዳ ካብ ከተማ ሰንዓፈ ንሸነኽ ደቡባዊ ምብራቕ ኣስታት 12 ኪሎ ሜተር ርሒቓ እትርከብ ኮይና፣ ኣብ ሸውዓተ ዓድታት ዝቕመጡ ኣስታት 2000 ነበርቲ ኣለውዋ። ኣብ ንኡስ ዞባ ሽዕብ ንኣርባዕተ ኣዋርሕ ብሞያ ቅዲ ክዳን ክስልጥና ዝጸንሓ 25 መንእሰያት ደቂ ኣንስትዮ ብ25 ለካቲት ተመሪቐን። ሓላፊ ክፍሊ ፕሮጀክታት ሃማመተ ጨንፈር ሰሜናዊ ቀይሕ ባሕሪ መንእሰይ ስዒድ ሓጂ ኣብ ዘስምዖ ቃል፣ እቲ መደብ ኣካል ናይቲ ብምውሃድ ሃማመተን ሚኒስትሪ ዕዮን ማሕበራዊ ድሕነትን ዝካየድ ስልጠናታት ከም ዝኾነ ገሊጹ። በዚ መደብ ኣብ ንኡስ ዞባታት ኣፍዓበት፣ ናቕፋ፣ ጊንዳዕ፣ ባጽዕ፣ ፎሮን ገልዓሎን ብቕዲ ኣልባሳት፣ ስነ ጽባቐ ጸጉሪ፣ መፍረ ንህብን ደርሁን፣ ምድላው መግቢ፣ ግራፊክስ፣ ስርሓት ዕንቁን ምስራሕ ሰኪዔትን ልዕሊ 300 መንእሰያት ደቂ ኣንስትዮ ተጠቀምቲ ከም ዝኾና ድማ ኣብሪሆም። ኣመሓዳሪ ንኡስ ዞባ ሽዕብ ኣቶ ኣቡበከር ኢብራሂም ብወገኑ፣ ሃማመተኤ ኣብ ርእሲ እቲ መንእሰያት ንምንቃሕን ንምውዳብን ዝገብሮ ንጥፈታት ምስ መሻርኽቲ ብምውሃድ ሞያ ንምዕጣቖ ንዝግበር ዘሎ ጻዕሪ ብምምጓስ፣ ኩለንትናዊ ተሳትፎ መንእሰያት ንምርግጋጽ ምትሕብባር ምምሕዳር ንኡስ ዞባ ከም ዘይፍለዮም ኣረጋጊጹ። ተመረቕቲ ብወገነን ንዝቐሰምኦ ሞያ ኣብ መናብሮአን ዝህልዎ ኣበርክቶ ቀሊል ከም ዘይኮነ ብምሕባር፣ ናይ ስራሕ ዕድል ንምፍጣር ኣብ ዘካይድኦ ጻዕሪ ምክትታልን ደገፍን ናይ ኩሎም ኣካላት ከይፍለየን ተላብየን። ኣቦ ወንበር ሃማመተኤ ኣቶ ሳልሕ ኣሕመዲን ድማ ዕላማን ኣገዳስነትን ናይቲ ስልጠና ተመሳሳሊ ስልጠናታትን ብምሕባር፣ ሰልጠንቲ ዝቐሰምኦ ትምህርቲ ብግብራዊ ስራሕ ከሰንይኦ ኣዘኻኺሩ። ዝስዕብ ዜና ወጻኢ ንምክትታልኩም ደጊመ ብኽብሪ ዕድም። ልዕሊ 20 ሃገራት ኤውሮጳ ብ26 ለካቲት ኣብ ፈረንሳ ኣብ ዘካየድኦ ህጹጽ ርክብ፣ ማእከላይን ነዊሕን ርሕቀት ዝውንጨፍ ሚሳይላት ናብ ዩክሬን ንምልኣኽ ከም እተሰማምዓ ፕረዚደንት ኢማኑኤል ማክሮን ገሊጹ። ስዕረት ሩስያ ንጸጥታ ኣህጉር ኤውሮጳ ኣገዳሲ ምዃኑ ዝገለጸ ፕረዚደንት ማክሮን፣ ኣባል ሃገራት ኣገዳሲ ምስ ዝኸውን ናብ ዩክሬን ሰራዊት ክልእኻ ከም ዝኽእላ እውን ኣሚቱ። ይኹን እምበር፣ ፕረዚደንት ማክሮን ዝሃቦ መግለጺ፣ 2 ዓመቱ ደፊኑ ንዘሎ ኲናት ዩክሬን ካልእ ኣንፈት ዘትሕዝን ንኣህጉር ኤውሮጳ ኣብ ዓሚቝ ጸጥታዊ ቅልውላው ዝሸምምን ምዃኑ ወተሃደራውያን ክኢላታት ሓቢሮም። ኣሜሪካን ሃገራት ኤውሮጳን ናብ ዩክሬን ክልእኽኦ ዝጸንሓ ወተሃደራዊ ደገፍ ነታ ሃገር ናብ ወተሃደራዊ፣ ጸጥታውን ቁጠባውን ቅልውላው ሸሚምዋ ከም ዘሎ ጸብጻባት የረድኡ። ከም ሳዕቤናት ናይቲ ገና ዝቕጽል ዘሎ ኲናት፣ ብርክት ዝበላ ሃገራት ኤውሮጳ ብሕጽረት መሰረታዊ ጠለባት ተጸጊመን ምህላወን እውን ይፍለጥ። ኣብ ዓበይቲ ሃገራት ኤውሮጳ ተኸሲቱ ዘሎ ሕጽረት ጸዓት ሳዕቤን ናይቲ ኲናት ምዃኑ ተዓዘብቲ ይገልጹ። ኣብቲ ኲናት ዝለዓለ ኢድ ሒዛ ዘላ ሩስያ፣ ኣብ መዳይ ቁጠባ እውን እወታዊ ገስጋስ ከም ዘመዝገበት ጸብጻባት ይጠቕሱ። ኲናት ዩክሬን ብቐንዱ ንሩስያ ንምድኻም ብሃገራት ምዕራብ ከም እተኣልመ እዩ ዝሕበር። ሩስያን ኪዩባን ጸጥታ፣ ትምህርትን ባህልን ኣብ ዝርከቦም ሓያሎ ጽላታት ብሓባር ክሰርሓ ተሰማሚዐን። እቲ ስምምዕ ብሰብ መዚ ጸጥታ ዝምራሕ ጉጅለ ልኡኽ ሩስያ ብ26 ለካቲት ምስ ፕረዚደንት ኪዩባ ሚጉኤል ዲያዝ ካነል ኣብ ከተማ ሃቫና ኣብ ዘካየዶ ርክብ እዩ ተበጺሑ። ክልቲአን ሃገራት ትግባረ እቲ ስምምዕ ንምርግጋጽ ተወሳኺ ናይ ላዕለዎት ሰብ መዚ ርክብ ክካየድ ምዃነን ሓቢረን ኣለዋ። እንታይ ኾንካ ኢኻ ደዊልካ? ኣታ ሰብ እንታይ ኾንካ ትዓጽወኒ ኣለኻ ዘይትቕበለኒ? ወረ ብጻይ ተትህሉሲ ጉንዲ እዝንኻ ምጨልጎምኩኻ ነይረ። በል በል በል፣ ኣብቲ ካሳ እንዲኻ ዘለኻ፣ ነታ ናይ ካሸር ማሽን ከይትጸፍዓ እሞ ዝገደደ ሕማም ሽኮርያኻ ከይትለዓለካ ሕክምና ከይትኣቱ። ኣታ ኣብ ካሳ ከም ዘለኹ ደኣ ከመይ ጌርካ ፈሊጥካ? ኣታ ከምዞም ዓዲ ገሊኦም ጀሚርካ ዲኻ? ዛዕጎል ጀሚርካ ዲኻ ትፍትን? ፈሊጠካ ዶ? በል ካባይ ተሓቢእኻን ተሰዊርካን ማለት ዘበት፣ ዝገበርካ ግበር፣ ዝበልካ በል፣ ካብዛ ጥቓይ ከም ፍንትት ከም ዘይትብል ደጋጊመ ነጊረካ እየ። ዘይንሱ ደኣ እንታይ ይሰርሓለይ ኣሎ? መዓስ ስቕ ኢለ ድየ መሲልካ መስፍን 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 ዝብል ዘለኹ? ብጥዕናይ ድየ? ብጥዕናይ ዘይኮንኩ? በል እንታይ ኢኻ ደሊኻኒ? ስራሕ ተረኺባ ኣላ። ዝገደፍካ ገዲፍካ ኣብታ ንራኸበላ ቦታ ጥብ በል። ዝገደፍኩ ገዲፈ ክመጸካ ስራሕ እንድየ ሒዘ ዘለኹ። ኣታ ሰብኣይ ዝተባህለካ እንዶ ግበር። ጽባሕ ንግሆ ከምዚ ዶ ከምዚ ዶ ከይትብል። ዎ፣ በል ሕራይ፣ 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 ሕራይ። ቻው። እንታይ ደኣ ክገብር፣ ኣይወሪዳትኒ እንድያ። ዘይወረዶ ዘይበጽሖ እኮ እዩ። እንታይ ኾንካ ኢኻ ምስ መስፍን ትቐርብ? ስለምንታይ ኢኻ 10 ግዜ መስፍን ዘታልለካ? ስለምንታይ ኢኻ ዝብለኒ? መዓስ ፈትየ ኮይነ? ሚካል፣ ነይ፣ ነይ፣ እዚ ካሳ በይ። ዓምና፣ ዓምና፣ ናበይ ደኣ ሸበድበድ ትብል ዘለኻ? ናብ ኣያ መስፍን ድያ? ንስኻ ኸ ደኣ ከመይ ጌርካ ፈሊጥካ? ኣንታ ከም መስፍን ንስኻ ኸ ዛዕጎል ጀሚርካ ድያ? ዘይኮነ፣ ስቕ ኢልካ ናብኡ ክትከይድ ተደሊኻ፣ ሸበድበድ በድበድ፣ ሸበድበድ በድበድ፣ ሸበድበድ ኢኻ ትብል። ዓምና፣ ሄለን ከኣስ ኣብቲ ሽቓ ኮይና ስቕ ኢላ ፊቕ ኢላ ትበክል። ኣንታ እንታይ ዝገብሩ ንዓኻትኩም? ኣንታ ንስኻትኩም መን እዩ? ከመይ ገይረ እየ ንዓኻትኩም ስራሕ ኣቖጺረኩም? ከተጸልሉኒ ዲኹም ደሊኹም? እንታይ ኮይና እያ ትበኪ ዘላ? እቲ ስቕ ኢሉ ዝድክራ ሕማቕ ሰብኣያ ድዩ ወቒዕዋ? ነቲ ሰብኣይ ክትጉስጦ ጀሚራ። ግን ኣብ ሞይ ትሙት ዓምና እንታይ ከም ዝኾነት ኣይፈልጥን እየ። ወይለከ፣ ኣሞኻ ካብ ዓዲ ኣምፂኣ ሰብ ጌራትካስ ኣብዚ ብማሕላ ክትቀትላ። ዓምና ግደፍ፣ ግደፍ ዓምና። ሰብ ተጨኒቑ ከሎ፣ ሰብ ተባሳጭ ከሎ ከምዚኣ ጌርካ ገዲፍካ ተኸድካ ሕማቕ እዩ ዝኾን። ሰማዕ ኣለኻ? ኬድካ እንታይ ክኾንኪ? ሄሉ ጓለይ እንታይ ክኾንኪ? እስከ ንገርኒ ትብላ። ኣነ እኳ ሕትት ኣቢለያ እኳ። ናተይ ኣነ ረኺበዮ ዘለኹ ሰብ ዝበሃል ኣይረኽቦን እዩ። ግደፈኒ በጃኻ፣ በጃኻ ተተግደፈኒ ኢላ እያ ትበኪ ዘላ። ኣታ እዚኣ ከም ኣውቶቡስ ሰታይ ወላ ሓንቲ ትኸውን እያ ብለካ ኣለኹ፣ ክትክእሎ እያ። ዋ፣ ተዋስኦ ዲኹም ትሰርሑለይ ዘለኹም? እንታይ ኮይነ ኸ ትብል? እንድዒ እንታይ ፈሊጦም ኣነ? ንስኻ ተዘይፈሊጥካ መሓዛኣ ከለኻ ደኣ ንዓና እሞ ከመይ ጌራ ክትነግረና እያ? ንስኻ ትማል ደሞዝ ወሲድካ እንዲኻ? እወ። ከድካ መእበዲ ሌካ ሌካ ግዝኣለይ። ንስኻ ኸኣ ደይ ክትበኪ ኢኻ ናብ መስፍን ትኸይድ ዘለኻ። ኺድ። ኢልካ ክትበኪ ኢኻ። ኪድ በኻይ። ንስኻ ኣብ ሽቓ ኮንካ ምስኣ ይብከ፣ ይብከ። ኪድ መስፍን ዘብክዮ። ዋ፣ ኣቲ ደሓን ዲኺ ኣርፊድኪ? የኣዙ፣ ንሚካል ደዊልኪ ነጊርክያ፣ ያዕኒ ኣፍቂድክያ? ምዃን ኣዛሚት ዕድለኛ እንድያ። እሳ ክተርፍድ ከላ ዓምና ኣይኣቱን እዩ። ሚካል ከኣ እንተ ናብ ስቤዛ እንተ ብኻልእ ኣጋጣሚ ወፂኣ እያ ትጸንሓ። ኣታ ኣነ ከርፍድ ከለኹ ደኣኒ ዓምና ኣብዚ ኣፍ ደገ እኳ እዩ ጸሓይ ክጽሎ ዝጸንሓኒ። ለሊኖ፣ ኣነ ብነብሰይ ነገር ኣይፈቱን እንዴ? ኣምላኽ ከኣ ቀቅድመይ እንዳኸደ ነዚ ሕማቕ ነገር እየ ዝብለኪ ዘለኹ። እልይ እዩ ዘብለኒ። እሱ ጥዑምቲ ዳይ ምስ በልከ ኸ ኣታ ትሰምዐ ዘለኻ? ደሓን ዲኺ ደንጒኺ? መላኪን ኣብ ገጽኪ ኣዛሚት ፍሽኽታ ይንበብ ኣሎ። ኣንታ ስቕ እንዶ በል፣ ከምዛ ናይ ንግሆ ጸሓይ ዝረኸባ ዕምባባ ሱፍ ፍሽኽ ሕጉስ ኢለ እየ ዘለኹ። እንታይ ደኣ ተረኺቡ እያ ኣዛሚት? ብገለ ናይ ገለ ከም ገለ ተረኺቡ ድዩ? እዛ ዘረባ ኣይትጠዋውዮ እንዶ። ዋ፣ ሰብ ተሓጒሰ ተይልካ ከኣኒ እንቋዕ ሓጎሰካ ክትብሎ ኣለካ። እስኪ ካብቲ ሓጎስ ክካፍልና። በቃ ኣዛሚት፣ ግዜ ዘይምኽባር ሞያኺ ጌርክዮ ምሽ? ሕጂ ከም ዝቐጽዓኪ ፍለጢ። ውይ ሚኮ ሓፍተይ በጃኺ ትሓዝለይ። ትማሊ ምሸት ደዊለ ናይ ንግሆ ክድንጉ እየ ክብለኪ ሓሲበ፣ ግን ከኣ ሕጉስ ኢለ ስለ ዝነበርኩ ርስዕ ኣቢለዮ። ተሓጒስካ ምድንጓይ፣ ጉሂኻ ምድንጓይ፣ መዓስ ደኣ እሞ ቀልጢፍካ ክምጻእ? ኣነ ካብ ዓለም ዝጸልኦ ነገር ብግዜ ዝጻወት ሰብ እዩ። ሕጂ ይጻወረክን እየ። ያ ሚካል፣ ኣይትኽሉፊ ዓለይክ ኣላህ፣ ማለክ ያ ኣኺ። እዚ ረኺባቶ ዘላ ሓጎስ፣ እቲ ናይ ኬፋ ዜና ትሃበና ያ ኣኺ፣ ምሳና ተኻፈሊ። ቀጽልያ ቻነል 3። ወዲ ሓወቦይ እንዲ ድሕሪ ክንደይ ዓመት ምስ ስድራ ቤቱ ካብ ወጻኢ ዝመጽእ ዘሎ። እውይ፣ እውይ፣ እውይ። ሕጂ ሄለን ምሳና እንተ ትህሉ ነይራ፣ ኣኮይ ሓትነይን እኮ እዚ ኤርትራ ሽወደን መንገዲ ማይ እዮም ገይሮሞ። ጠብዓን እቲ ኩሉ ግዜ ዘዕልለካ ኣኮይ ቀጻሊ እኮ እዩ ነጀው ዝመጽእ ማለት ነይራ ሄለን። ሓሳባ ወዳእያ፣ ቀጽል ኣዙ። እወ። ሳውንድ ትራክ ሙዚቃ እኳ እዩ ዘንጽፍ ዘሎ። ኣነ በጃኹም ሓጎሰይ ዝኸልፈለይ ሰብ ኣይፈቱን እየ። ክሰምዕ ዘይደሊ ተሎ ኸኣ ኣብ ክሽነ ንምሕረት ሓግዛ። ያ ኣዙ ሳምሒኒ። ሓጎስ ናይ ሰብ መራ ዋሕድ እዩ ኬፍ ዝህበኒ። በሊ ቀጽል እስከ። ዋይ፣ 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 ስኻሲ መቸም ትብላዕ ኣላ እንተ ኢሎምኻ፣ ብመኪናኻ ዲኻ ዋላ ብኮንትራት ታክሲ ጠበሽ ኢኻ ትብል? ሕጂሲ ንዓኻስ ሽምካስ ሓንጣል ገዲፎምሲ ዝብኢ እንተ ዝብሉኻስ ምኾረኻ። ኣብ መናፈሻ ኢኻ ቆጺርካኒ እምበር፣ ኣብ ቤት መግቢ ዲኻ ንዓይ ቆጺርካኒ? ትብላዕ ኣላ እንተ ኢሎምኻ ትብለኒ። ኣንታ ምሩቕ፣ ስሑል እግሪ ዕድለኛ እኮ ኢኻ ንስኻ፣ እ? ሕጂ ንህልካ ብኾፍካ እንጀራ ሰተተተተተት እንዳበለት መጺኣትካ ኣላ። ኣንታ ንዓይሲ ክትድቅስን ክትስእን ትምርቐን ትኸውን። ኣንታ እንታይ ኢኻ ትብል ዘለኻ? ኣነስ ንዓኻስ ክድቅስን ክትስእን ክምርቐካ? ትምርቐኒ እውን። ብሳላይ ደይኮነትን ኣስመረ ትሪኣ ከለኻ ሓማት ትመልእ መሲላ ምሉቕ ሉቕ ኢላ ዘላ። ብሰንክኻ እባ እታ ፈለጥተይን ፈተውተይን ሰራሕተኛታተይን ይግረሙ ኣለዉ ሪኢኻ 5000 ወጋሕ ጸብሒ ትምልጥጠኒ ዘለኻ። ኣታ፣ ስማዕ እስኪ፣ ኣነ እንታይ ድየ መሲለ ዘለኹ ትርእየኒ ዘለኻ? ዝተመጽወት ማንጉስ መሲለ። እሰይ፣ ድሕሪ እቲ 5000 ዘሎ መኽሰብከ፣ ስለ ዘይትነግሮም እኮ ኢኻ። ሓቀኛ ተኾንካ ደኣ እቲ ሓቂ እንዶ ንገሮም። ኣየናይ እቲ ሓቂ? እቲ መኽሰብካ። ወይለ፣ ስማዕ እንዶ፣ ካብ ሓንቲ ጭፍላቕ ኣርባዕተ በርባዕተ ገዛ ናብ ከመይ ዝኣመሰለ ኣዳራሽ፣ ሃገር ገር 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 ዝብል ኣዳራሽ እኮ እየ ኣሰጋጊረካ ዘለኹ። ኣንታ ወረ መዓስ ኢኻ ንስኻሲ ብሳላ መስፍን ሓሊፍለይ ኢልካ ተዘንትወለይ? በል እስከ፣ በል እስከ፣ በል እስከ፣ ሕራይ፣ ነቲ ዘምጻእካ ግበር፣ ደቀይ ከይሰምዑኻ እሞ ናብ ዘምጻእካ ኣቶ። ኣነስ ብሳላኻ ሓሊፍለይ? ብሳላ እዩ። ወይለ፣ እዛ ትካል እዚኣ ክትረኽባ ከለኻ ምስ ዝማም መንዲል ረኺብካ፣ ኣነ ደይኮንኩን ረኺበካ። እቲ ንፉዕ ሰራሒ ፉልን ካልእን፣ ዑስማን፣ መን ድዩ ምጺልካ? መን ድዩ ነታ ንፍዕቲ ማሽኒስት ለምለም ኣራኺብካ? በል፣ እታ ኣብዚ ከተማ ናይ ጸሬት ዝበለጸት ሰራሕተኛ፣ እቲ ካብ ዓለም ዝለበመ ተተ ኸኣ ኣነ እየ ማጽኤልካ በለኒ። እብለካን ፈረቓን። ምዃን ምስጋና ኣድጊ ርግሒት እንዲ። ሓቅኻ፣ ዘዝበልካን ዝሰምዓካን ዝኸፍለካን ኣድግኻ እንደ ኮይነ ዘለኹ። ኣታ ኣነ እኮ ኣብዛ ዓለም ሰዓ ኣሸወ ሰብ ተባሂለ ኣብ መዝገብ ክብረ ወሰን ምሰፈርኩ ነይረ። ግን ኣይረኸቡንን ኣይፈለጡንን። እምበር ኣብቲ ትካል ዩኔስኮ ዶ ትብሎስ ኣብኡስ ምመዝገቡኒ ነይሮም። ስናንካ ደርቀማ። ኣይ ንስኻ እንዲኻ ደኣ ብስሓቅ ክትቀትለኒ ደሊኻ ዘለኻ። ቧ፣ ስማዕ እስኪ፣ ትካል እንዳ ዝማምሲ ቅርሲ ናይ በዓል ቆሓይቶን መጠራን በለው ኮለውን ተረኺቡስ ኣብ ጊንስ ቡክ ኦፍ ሪከርድ ክምዝገብ? እቶም ደኣ እታ ውሽጢ ሃገር እኳ እዝግሄር ግበረሎም ዝመዝገቡኻ። ዋይ፣ ንሳቶም ደኣ መዝግቡንዎ ናይ ግብሪ ከኽፍሉ ክብሉ። ስማስ፣ በል ደኣ ናብቲ መጸዊዕኻ ጉዳይ እቶ። ስምዑኒ እንዶ፣ እቲ ካብ ደገ ዝመጽእ ዘሎ ወዲ ሓወቦይ እንዶ ደኣ ጌስት ሃውስ ሒዝኩምለይ ጽንሑ ኢሉና። እንታይ መጸገም ኣሎ? ንመስፍን ድለየለይ ዘይትብልዮ? ኣስመራ በስመራ እኮ እያ ጌስት ሃውስ ተቐይራ ደላ። ዋ፣ ተኾንኩ ደኣ ትለለ። ነዚ ብእስንካ ስጋ? ያ ለማለም፣ ንመሳፍንቲ ገዛ ድለየለይ ምባል እኮ ንዝብኢ ምራቕ ሓልወለይ ማለት እዩ። ጥራይ እዚኣ ስሓቆ። እሞ ግን ደው ኢለ እኮ ሓቲተዮ ነይረ። ዋ፣ ኣንታ ኣዙ፣ ንመስፍን እንዳፈለጥኪስ ጌስት ሃውስ ርኸብለይ ኢልክዮ? ኣንቲ ቁሩብ ካብ ሓወቦይ ትመሃሪ እንዲኺ። ያ ጀማዓት ልኬር፣ ንመስፍን ዝወለደት ማህፀን ንበይና እያ። ንኹላ ሰብ እኮ ከብዳ እዩ ሕቑፍዋ ዘሎ። ጠብዓን ኩላ ደላላይ ኣብ ትሕቲ እግሩ ከም ትሰግድ ገይሩ። ኣታ ወዲ ኣያ እንዶ፣ ኣታ እንታይ ኸስኻ? ኖ ሲግናል? መሳፍንቲ ደኣ ግዲ እዚኤንሲ ይፈልጣን እየን እሞ ክኽሽሓኒ እየን ግዲ ኢልና ኮይኑ። ድለየለይ ጌስት ሃውስ ተበልኮስ፣ ኣነስ ተጸሊኡኒ ኣብ ገዛ እየ ደቂሰ ዘለኹ፣ ይትሓዝለይ ኣይብለኒ። ረቢ ሓፊዝኪ፣ እንኳዕ ሕራይ ኣይበለኪ። ድሕሪ እዚ ሓደ ወዲ ጌስት ሃውስ ትደልዪ ኣለኺ ዶ ኢሉ ይድውለለይ። ሕራይ እስከ በሊ። ጌስት ሃውስ ትደልዪ ከም ዘለኺ ደኣ መን ነጊርዎ? ዋ፣ እወ፣ እዚኣ እያ እታ ቀንዲ ነጥቢ። ኖ፣ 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 ኖ። ንሓደ ቤተሰብና ድለየለይ ኢለዮ ነይረ እንዴ? እሱ ኸኣ ንሓደ ደላላይ ነጊርዎ። እሱ ከይከውን ደዊሉለይ። መጀመርታ እንቋዕ እሞ ረኸብኪ፣ ክራይኪ ክንደይ ኢሎምኺ? ንወርሒ ደኣ 30,000። እዚ ክብለኩም ግን እቲ ገዛ መንግስተ ሰማይ ኢሎሞ። ጽባሕ ኬድና ብሓንሳብ ክንሪኦ ኢና። ኣነ ግን ልዕሊ ኩሉ የሐጒስኒ ዘሎ ንወዲ ሓወቦይ ዝኸውን ገዛ ምርካበይ እዩ። እቶም ደቁ ክውዕዩ ማለት እዮም። ዋ፣ ኣዛሚት፣ 30,000 ንወርሒ? ኣይበዝሐን? ያ፣ እዚ ሰብ እንታይ ይኸውን ኣሎ ያ? ወቶም ኣጋይስ ስቕ ኢሎም ይኸፍሉ። እንታይ ደኣ እሞ ክገብሩ? ሎሚ ሎሚ እኮ እንዳ ቤተሰብካ ምእታው ነውሪ ዝኾነሉ ግዜ እኮ ኢና በጺሕና ዘለና። ኣቲ ገለገለ ብሩኻት እኮ ጋሻ ክመጾም ከሎ ኣብዛ ጸባብ ገዛ ዋላ ተሓቋቒፍና ብሓንሳብ ንቕኒ እዮም ዝብሉኻ። ሽዑ በቃ ክስሕቑ ይውዕሉን ይሓድሩን። ኣቲ ምስ ቆልዑት ጥዑም ኣይኮነን። ንሳቶም ዝደልዩ ዓይኒ ምድሪ ዘለዎ፣ ሻወሩ፣ ሳሎኑ ንበይኑ፣ መደቀሲኡ ንበይኑ፣ ናጽነት እዮም ዝደልዩ። እሞ ንሓንቲ ወርሒ ተጸጊምካ ክትሓቋቖፍ ኣለካ እምበር፣ ቀንዲ ዕላማ ኣምጺኻ እኮ ንስድራኻን ንሃገርካን ኢልካ ኢኻ። ሓደ ቆልዓ ነዲኡ ዝበላ ግዳ ክነግረኩም። ስድራ እቲ ቆልዓ እኹል ገዛ እንዳ ዓለቦ ማለት እንዳ ወዲ እንከለዎም እዮም ብ20,000 ጌስት ሃውስ ተኻርዮም። ኣብቲ ጌስት ሃውስ ድማ እንትርፎ ለይቲ ክድቅሱ፣ ምሉእ መዓልቲ ቀትሪ ኣብቲ እንዳ ዓለቦኦም እዮም ዝውዕሉ። ያ፣ እንታይ ትብሉ ኣለኹም ኢኸ? ንዘይቕመጥዎ 20,000 ናቕፋ ካሽ ኣቢሎም ይኸፍሉ? እንታይ ኢና ንሰምዕ ዘለና ያ ጀማዓት ልኬር? እዋ፣ እቲ ቆልዓ ኸኣ ምሉእ መዓልቲ ምስ ዓባዩ ስለ ዝውዕል፣ ምሸት ምሸት ናብቲ ጌስት ሃውስ ክኸይድ እንከሎ ቀጻሊ እዩ ዝበኪ። ሽዑ ንግሆ ተሲኡ ነዲኡ እንታይ ይብላ መሲልኩም? ማሚ ፕሊስ፣ ናብ ማማ ኤርትራ እባ ውሰድና ይብላ። ወደይ፣ ኣብ ገፊሕ ካንሸሎ ዝተኣሰረ ኮይኑ እኳ እዩ ዝስምዖ። ምስኪናይ፣ ሓቁ እኳ እዩ። ካብታ ናይ ስደት ዓዱ ክጻወት፣ ስድርኡ ክፈልጥ ኢሉ መጺኡ ደኣ እሞ ኣብ ሰብ ዘይብሉ ካንሸሎ ምተቐመጠ እዩ። ጓለይ፣ እቶም ስድርኡ ኸ ናብቲ መደቀሲኦም ክኸዱ ከለዉሲ ነቲ ቆልዓ ምስ ዓባዩ ዘይገድፍዎ? እታ ዓባዩ ትቕመጣ ካንሸሎ እኮ ኩሉ ዝርከባ ልክዕ ከም ኤርትራ ኮይና እያ ትስምዖ። ኣትን እቲ ዋጋ ክራዩ ደኣ በዚሑ እምበር ኣብ ጌስት ሃውስ ናጽነት ትረክብ ኢኻ። ኣትን ገለ ገለ ጌስት ሃውስ እኮ ንሱን ንብረቱን ክዝንጥ መዓት እዩ። ያ ኣዛሚት፣ እንታይ ትብሊ ኣለኺ ያኺ? ካብ ደገ ነጀው ናብ ዓድኻን ስድራኻን ክትመጽእ ከለኻሲ፣ እንድሕሪ እኹል ግዜ ዘይትህቦም ኬንካ፣ ወእንድሕሪ ዘይትረኽቦም ኬንካሲ፣ ትርጉም ምምጻእካ እንታይ ማለት እዩ? እስኪ ሃለይ ከላ ንገርኒ። ሓቂ እኳ እዩ። ገለ ገለ ንስሙ እዮም ናብዚ ዝመጹ እምበረይ፣ ምስ ስድርኦም ዘሕልፍዎ ግዜ ኣዝዩ ውሑድ እዩ። ኤርትራውያን ድማ ፍቕሪ ስለ ዝኾንና ኢና ናብ ዓድና ንመላለስ። እወ፣ ሕጂ እዚ ገዛውቲ ኣስመራ ትሪኦ ኣለኻ። ገዛ ኣስመራ ደኣ እሞ እንታይ ደሊኻ? መልክዑ ዲኻ ደሊኻ? ኣስመራ ማለት እኮ ርኢኻላ ቅርሲ ማለት እኮ እያ። ኣዝማራ ቬላ ቪታ ሴኮንዳ ሮማ እኮ እያ ትበሃል። ወይ ኣነስ እንታይ እየ ዝገብረካ? እምድሩባ፣ ኣታ ኩሉ ገዛውቲ ኣስመራ ናብ ጌስት ሃውስ እዩ ዝቕየር ዘሎ። እወ፣ ሰብ ገዛኣ ገዲፋ እናበልካ ናብ ሓንቲ ጭፍልቕቲ ገዛ እንዳተጠርነፈት ወይ ከኣ ንእሽተይ ገዛ እንዳተኸረየት ኣሽሓት እያ ትሓፍስ ዘላ። እዋ፣ ዘበነ ውራ ውራ ነብስኻ ኣይትዕብራ እንዲ ኮይኑ ዘሎ። ኣታ ነዚኦምስ እባ ውሕጅ መረባ እእክቦም ይኸውን። ንኸምዚ ዝኣመሰለ ዓቢ ቢዝነስ ትጻረፍ ተኾንካ እሞ እዛ ጉዳይ ክትረብሓላ ስለ ዘይትኽእል ግደፎ። ኣነ ካልእ ሰብ ክደልየላ እየ። ኣንታ ስኢካ ዘረባኻ እንደ ጠርሽ። ኣንታ ከመይ ዝኣመሰልካ ርእሲ ምጥሓ ኢኻ ንስኻ? ትኾልፈኒ እንዲኻ ዘለኻ። በል ዝብለካ ዘለኹ ስማዕ። ንስኻ ናብ ኣስመረትን ናብ ሓንቲ ንእሽተይ ገዛ ተጠርኒፍኩም፣ እቲ ገዛኹም ከኣ 30,000 ንወርሒ ከም ጌስት ሃውስ ኣካርይዎ እብለካ ኣለኹ። እ? እንታይ 30,000? እንታይ ቁጽሪ ኢኻ ትጽውዕ ዘለኻ? እወ፣ ናይ ዓመት መኽሰብካ ኣብ ሓደ ወርሒ ትረኽቦ። ክልተ ወርሒ ተገይሮም ከኣ 60,000፣ ሰለስተ ወርሒ ገይሮም 90,000። ግብሪ ትኽፈላ ድጉሪ። ሓንቲ ትኽፈል እንተልያትካ፣ እዘን ዘይጠቕማ ናይ ደላላይ 15,000 ጥራይ። ነብስኻ እስካ ኣይትርስዓን ኢኻ። ኣታ፣ ሓንቲ መዓልቲ ምሕረካ ከይበልካስ ክትጉዝየኒ ክትነብር? ክትጎጎዝ ኢኻ ትወስዶ ዘለኻ ብሉጽ ሓሳባተይ። እዛ ጉዳይ ትኣትዋ ዲኻ ኣይትኣትዋን? ወይ ከኣ ኣነ ካልእ ለባም ሰብ ክደልየላ። ካባይ ዝልብም ሰብ ኣሎ? በል ደሓን፣ ብኹሉ ፈቲነካ እንዴ። እወ። ሕጂ ኸ ብምንታይ እየ ክኣምነካ? እንታይ ዋሕስ ኣለኒ? ዋሕስካ ደኣ ወይ ተካርዮ ወይ ትገድፎ። ብዛዕባ ገንዘብ ተኾንካ ኸኣ ካሽ ኣብ ኢድካ ኢኻ ክትክፈል። እንተ መቂርካ ትቕጽል፣ ንሕና ኸኣ እታ ገዛ ነስርሓ። ልክዕ ከምዚ ዒላ ፈልፋሊ ገንዘብ ነስርሓ እታ ወዲ፣ ነስርሓ። እዋይ፣ ኣታ ኣፈይ ማይ እናመላእኻ እኮ ርኢኻ ኣለኻ፣ ኣብ ህጉም ከተእትወኒ ተዋሪደ። ናይ ክራይ ናይ ጌስት ሃውስ 30,000 ኢልካ ኣሎ። ኣንታ ስእልካ እንተ ደላይ እንተ ዓባይን ኣይትኹን፣ ወይ ከኣ ካልእ ዝበለጸት ሓሳብ ዶ ከማኽረካ? ካብዚኣ ንላዕሊ? እወ፣ ኣስመረት ከም ገለ ትኸውን እንተ ደኣ ኮይና፣ ርኢኻ ነዛ ትካል ውሽጣዊ ምትዕርራይ ክንገብር ኢና ኢልካ ፍቓድ ወረቐት ተውጽእ። ብድሕሪ እቶም ሰራሕተኛታት ተውጽኦም። ሕጂ ግና ኣምጺኻ። እዞም ሰራሕተኛታት ጽባሕ ንግሆ ወጺኦም ኣብ ካልእ ስራሕ ምስ ተቖጽሩኸ ኣበይ ክረኽቦ? ዋ፣ ለምለምን ዑስማን ዶ መተካእታ ይርከቦም? ኣንታ ስእልካ ላንጋ ላንጋ ኣይትኾን። ናይ ሰለስተ ወርሒ 90,000 ኣበይ ትረኽቦ? ደሓር ከኣ ንሳቶም ኣብ ካልእ ስራሕ ከይኣትዉ እንድሕር ደሊኻ ከኣኒ፣ ገዛ ምትዕርራይ ክንገብር ኢና። ንስኻትኩም ከኣ ከም ዘለኹሞ ደሞዝኩም ክንከፍለኩም ኢና ትብሎም። ከይሰርሑ ክኽፈሉ? ትኸፍሎም እወ። ወይ ከኣ ክትከፍሎም እንተዘይደሊኻ ተባርሮም። ብድሕሪኡ እኮ መተዓራረዪ ፍቓድ እናውጻእና ርኢኻ ኣለኻ ነታ ትካል ብቐጻሊ ናብ ጌስት ሃውስ ከነካርያ ንኽእል ኢና። እሞ እቲ ክራይከ ብቐጻሊ ይርከብ ዶ? ይርከብ እወ። ግን ንሰበይትኻን መንግስትኻን እንተዘይፈሪሕካ እዩ። ኣይ ኩላ ዋና ገዛ እንድያ ግዲ ሓጢኣት ከይፈርሐት ንተኻረይቲ እናውጸት ናብ ጌስት ሃውስ ቀይራቶ ዘላ ገዛ። እሞ ኣይትወዲ ሓወቦይስ ካብ ወጻኢ ይመጽእ ኣለኹ እሞ ኣብ ገዛኻ ኢኻ ኣቶ እንዲ ዝብለኒ ዘሎ። ኣታ ዘመደይ ዘመድካ እንደ ግደፎ። ዋ፣ ሕጂ ዘመድካ ናቕፋ እዩ ክኸውን ዘለዎ። እዛ ግዜ ትሪኣ ኣለኻ፣ ዘበነ ውራ ውራ እያ ተቐይራ ዘላ። እሞ እታ ኣስመረትከ ሕራይ ዶ ትብለኒ? እዋይ፣ እዋይ፣ እዛ ኣስመረት ዝብሉዋ ሰብ ስጋዕ መዓስ እያ ከተፍርሓካ ክትነብር? ኣታ፣ በቲ 30,000 ናይ ክልተ ወርሒ ዕርቡን ጌርካ እንዶ ኣፍንጫ ንስዓያ ወይ ከኣ ኣሸቲታ ሓንቲ ትብልን እያ። ከምዚ ተኾይኑ ኣብ ቤት ቁርሲ ንቀመጥ ክትብለካ እያ እምበር። በል ደለኹ፣ ተኻራይ ርኸበና። ንሕና ነታ ትካል ናይ መተዓራረዪ ፍቓድ ኣውጺእና፣ ንሕና ናብታ ትካል እንዳ ዝማም ንመጽእ። ነታ ገዛ ኸኣ ናብ ጀርዲን ጌስት ሃውስ ንቕይራ። ኣገናዕ፣ ኣገናዕ፣ ኣገናዕ። ትምጻእ ሓሳባት። ኣታ ድሒርካ ትርዳእ ኾንካ እምበር፣ ንስኻ እኮ ዕጡቕ በዓል ስረ ኢኻ። በል፣ ሓደ ሰብ ኣሎ፣ ክድውለሉ እየ እሞ፣ ባዕሉ ክውዳእ እዩ። ሰንበት እታ ገዛ ንገድፈሉ። ፍኒታ፣ በቃ። ሃባ። ከይበል። ኣዚ ምስምዑ እንዶ። ኣነ ገሪምኒ ዘሎ ግን ናይዚ ጌስት ሃውስ 30,000 በዚሑ። ዝቆጻጸር ኣካል የለን ድዩ? ይገርም እኳ እዩ። ልቸንሳ የብሉ፣ ግብሪ ይኸፍልሉ። ንሓንቲ ኣርባዕተ በርባዕተ ገዛስ 15,000 ናቕፋ። ቁሩብ ግፍሕ ተኢላኸ ካብ 20 ስጋብ 30,000 ናቕፋ። እዋይ፣ እቲ ዝግበር ዘሎ እኳ ንበይኑ እዩ። ያ መሀውን፣ ያ መሀውን። ንዝተሸገረ ሓውኻ ያ ጀማዓት ልኬር ክንድዚ ገንዘብ ተኽፍሎ? እዚ ሓራም እዩ ያ ኣኺ። ዔብ። ሓቂ እዩ። ተቐበልቲ ጋይሽ ዝነበርናሲ ተቐበልቲ ሸሓት ገንዘብ ከይንኸውን የስግእ እዩ። ክንድዚ ጭካኔ? ካብ ኩሉ ዝገደደኸ ነቶም ንዓመታት ዝተቐመጥሉ ስድራ ኣውጺኻስ ጌስት ሃውስ እንዳበልካ ተካርዮ ምዃኑ እኳ እዩ። ንሪኦ ኣለና ኸኣ ገለ ገለ እቶም ዝተኻረይዎ ሓሳብ እንዳ ቁማር፣ እንዳ ስግሬቶ፣ እንዳ ሽሻ ገብርዎ ኣለዉ። ግዜ ኣምጺእዎ እሞ እንታይ ክንብል ኢና? ንሕናስ ገዛ ተዝህልወና ከምኡ እንዶ ምገበርና ነይርና። ዋ። ናይ ብሓቂ። ትኾንክቲ። ዋ። ኣቱም ርጉማት፣ ንስኹም ኣብዚ ትስሕቁ ኣለኹም። ሄለን ዓንተወይ ኣብ ሽቓቕ ኮይና፣ ሕጂ ኸኣ ኣብ ክሽነ ኮይና እኮ እያ ትበኪ ዘላ። እወ። ኮይና። ዋ፣ እቶም ዘካረይዋ ገዛሲ ክልልና ውፅልና ኢሎም። እውይ፣ ኣታ እንታይ ኢኻ ትብል? እዛ ዝብለክ። እውይ፣ ሄለን ዝረኸበቶ። ነታ ቦኮ ክርቢት ትኸውን ገዛስ ጌስት ሃውስ ክገብሩዋ ደልዮም። እውይ፣ ኣታ ኺዲ እስኪ ተዳህያ። ኣታይ ደኣ ኢና ንገብሮ እሞ ንመብራህቱ ዶ ክንዛረበላ ደኣ? ዋይ፣ ለለ ማሽኒስታ ኸኣ። መስፍን እምበር መብራህቱ ደኣ ብዛዕባ ገዛ እንታይ ይፈልጥ? እንታይ ትብሊ ኣለኺ ያኺ? መስፍንሲ ገዛ ክረኽበላ ከም ዝወጸት ፈሊጡሲ ካልእ ሰብ ክእትወላ እዩ። ንመስፍን ሙስተሒል ኣይንነግሮን ኢና። እስኪ ሓንሳብ መጽንሑ። ኣትየሉ እንታይ ደኣ ኣጋጢሙ? ኣነ ደኣ ነደይ ደሃብ ትሕግዛ ኣላ ኢለ ዘይረኣኹኹም? ከመይ ከመይ እስኪ ንገርና። እዚኣ በኻይት እያ ስቕ በላ። ንዓምና ንኣነ ተዛሪበዮ። ከምዚ ኢላ ከምዚ ኣጋጢምዋ ኣሎ ሄለን ምስ በልክዎ፣ ስቐል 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 ገለ ኢልና ኸይዱ። ድሕሪኡ ንመብራህቲ ደዊለሉ፣ መብራህቲ ኸኣ መጽኣ። እዚኣ ክትነብዕ ተትርእዩ፣ እዚ ንብዓታ፣ ውሑጅ መረብ፣ ውሑጅ መረብ፣ ውሑጅ መረብ። ያ ወሰብ፣ ሰብር ደ። ያ ሄለን፣ እንታይ ኣጋጢምኪ? እዋይ፣ እንታይ እሞ ክብለካ እየ? ናተይስ ንበይኑ እዩ። እታ ስድራይ ን33 ዓመት ዝተቐመጡላ፣ ወድና ከነመርዑ ኢና ኢሎም የውፁና ኣለዉ ካብ ገዛ። ፍሉጥ፣ ፍሉጥ፣ ፍሉጥ። ጌስት ሃውስ እዮም ክገብርዎ ደልዮም። ዋቲ ክንደይ ከ ክጭኩኑ እዮም? ንዓመታት ብሓደ ተቐሚጦምሲ ሕጂ ንገንዘብ ክብሉ ሕውነቶም ከጥፍኡ? ወረ ምስ ስድራይ ዘለዎምስ ንበይኑ እዩ። እታ ዓባይ ጓሎም ዓባይ ሓፍተይ ኣባሊጋ እያ። ነቲ ምንኣስ ቦኽሪ ኸኣ ሓወይ እዩ ጓል ሓትነና ኣማጺኡ። ኮታስ ስጋ ኮይንና ኔርና። ሕጂ ግን ካብዛ ገዛ ጎሲሶም የውጹና ኣለዉ። ዝብኢ እባ ጉሰሶም ጓለይ። እሞ ሕጂ ደኣ እንታይ ገበርኩም? ርኢኹም ዶ? ስስዐ እኮ ተጠቕሊላ እያ መጺኣትና። ሕጅስ ኣርባዕተ በርባዕተ ገዛስ እንታይ ጌስት ሃውስ ክትኸውን እያ? ሕጂ ግን በጃኹም ገዛ ክሳብ ዝረክብ ንዓምና ኣላሙኑኒ። ዋላ ኣብዛ ካንሸሎ ናይዛ ትካል ንእሽተይ ቴንዳ ሰሪሕና ክንቅኒ። ገዛ ምስ ረኸብና ኸኣ ንወጻሉ። ደሓር ከኣ ንመስፍን ከይብሎስ 5000 ከየብለኒ እኮ እየ ፈሪሐ። ኣታ ከመይ ኢልና ኢና ተጨኻኺንና? እዛ ናተይ ወነ ገዛ ደኣ ለባምን ጥዕይትን እንድያ። ኦይ፣ ሕጂ ትብላዕ ኣላ ምስ ሰምዐት ግን ጎሲሳ ተውጽኣኪ ንዓኺ ከኣ ከምዚ ከማና። ሱብሓነላህ። ያዕኒ ውላድ ዘይብሉ ኢና ነካሪ ክብሉ ጸኒሖምሲ፣ ሕጂ ከኣ ሰልበጥ ኢሎም ያዕኒ ጌስት ሃውስ ይብሉ። ኤ፣ ኩሉ መዓስ ሓደ ኮይኑ። ኣነሲ እዚ ጌስት ሃውስ ዝበሃልሲ ዝብላዕ ኮይኑ ይስምዓኒ ነይሩ። ሓደ መዓልቲ ሽዑ ሳሞይሲ ኣብቲ ኣፍ ደገ ኮይና ከኣ ነቶም ተኻረይቲ ጥምት ኣቢላስ፣ እንዳ ኮስተሲ ጌስት ሃውስ እዮም ገይሮሞ፣ ገዛይ ግን መጻወቲ ንዕንደር ጌርኩሞ እኮ እያ ትብል። ያ ኸነዓኻ ኪድ ንዓድኻ ክትብለካ እያ። ኣታ እንታይ ኢኻ ትዛረብ? ኣነ እኮ ተኻራያይ ኣይኮንኩ። ኣነ እኮ ወዲ ሓዋ እየ። ሕጂ ብጌስት ሃውስ ትብላዕ ኣላ ምስ ሰምዐት ግን ተኻራያይ ኮይንካ ክትስምዓ ኢኻ። እዞም ኣጋይሽ ብሰንኪ ክብሪ ናይ ጌስት ሃውስ ዕሩፍቶም ንሰሙን ክገብሩ እዮም። ኣታ ሕጂ ካልእ ኣኼባ እንዶ ግደፎ። ይህሉ ሰልዱ ነዋጸላ። ሽዑ ናይ ወርሒ ሙሉእ ጌስት ሃውስ ንኸፍለላ። ታታ፣ ድሕሪ ወርሒ ኸ? ድሕሪ ወርሒ ደኣ እታ ጸሓይ ተመሊሳ ትበርቕ። እንተዘይኮይኑ ኸኣ ንደግማ። እዋይ። ወይ ከኣ ናብ ሆሞይ ከይድና ኩላትና፣ ዝተዓጽወ ገዛ ስለ ዘለዋ፣ በጃኺ ሃብና ኢልና ልምን ነብላ። እዚ ኣሻይር ናይ ኣኽር ዘማን፣ ኣኽር ዘማን በጺሕና። ዋ፣ እንዳ ዘማን በጺሕና፣ እንዳ ዘማን እንዲና ዘለና። ያ ቴቴ፣ ኣኽር ዘማን ማለት ያዕኒ ምጾታት ማለት እዩ። እውይ፣ ኣኽር ምጽወት ዓለም በጺሕና ዲና? ያላ፣ ያላ፣ ተኣከቡ፣ ተኣከቡ፣ ከብቱ፣ ተኣከቡ። ማለክ ያ ዓሙ፣ ተኣኪብና ኣለና። እንታይ ኣጋጢሙ ንገረና። ስምዑ፣ ኣነ እዚ ትካል ምብልሻው ከሰክፈኒ እዩ ጸኒሑ። ሕጂ ግና ናይ መተዓራረዪ ፍቓድ ኣውጺኤ ስለ ዘለኹ ን3 ወርሒ ክዓጽዎ እየ። እ? ንሄለን ካብ ገዛ ኣውጽእ ኢሎማ ወይ ኣብዚ ትካል ወይ ከኣ ኣብ ገዛኻ ከተዕቁባ እናሓሰብናስ ንዓና ስራሕ ደው ኣብሉ ትብለና? እውይ፣ ርጉም ኢኻ ዓማ፣ ርጉም ኢኻ። ዘረባ ኣቋርጽ። ሄለን ደኣ እንታይ ጸገም ኣለዋ? ኣብ ዓዳ ዘላ ገዛ ተወጸት ገዛ ትረክብ። ጌስት ሃውስ ድያ ክትረክብ? ኣይዋ፣ ያዕኒ ብ30,000 ናቕፋ ገዛ ትካረያ ማለት እዩ። ዎ፣ ስድራ ሄለን 30,000 ናቕፋ እንዳ ኣበይ ይፋለጡ? ሃለውለው ዘይከውን። ኣንታ ሓወቦይ፣ እንድሕር እዚኦም ሰራሕተኛታት ን3 ወርሒ ስራሕ ኣቋሪጾም እኮ ኣብ ካልእ ትካል ስራሕ ክቑጸሩ እዮም። ሽዑ ከመይ ኣቢልና ከምዚኦም ዝኣመሰሉ ክንረክብ? ሓሲበሉ እየ። ኣብ ካልእ ስራሕ ከይቁጸሩ፣ ኣፈሪምና ደሞዞም ክንከፍሎም ኢና። ብድሕሪኡ እዚ ትካል ምስ ተዓሪኻ ናብ ስራሕ ክምለሱ እዮም። ወድሓንኩም። ዋ፣ ዓምና። እዛ ሓሳብ ግን ሃንደበት ዝመጸትካ እያ ትመስል። ዋላ ንዓና እውን ሃንደበት ኮይኑና ኣሎ። ሄይ፣ ስቕ ሃንደበት ጥፉ። ኣነ ሓሲበሉ እንድየ ዝብለኩም ዘለኹ። እዛ ገዛ እዚኣ ሓንሳብ መተዓራረዪት ፍቓድ ኣውፅኤላ ስለ ዘለኹ፣ ሎሚ እየ እዛ ዕድል እዚኣ ክጥቀመላ ዘለኒ። ሕራይ ዶ? ኩላህና ኣብ ቃልና ንጽናዕ፣ ሚካልካ ኩሉ ነገር ኣጻፍፍ እዩ። ሕራይ ዶ? ዓምና፣ ጉዳይ ስድራ ሄለን ከ? እንድዒ፣ ነይረ ድየ? ኣቦኣ ድየ ዋላ ሰብኣያ ኣነ ገዛ ዝረኽበላ? ኩላህና ገዛ ንድለየላ። ካብኡ ሓለፈ ኸኣ ንመስፍን ገዛ ረኸበላ ንብሎ። ሂ፣ ጉሩማት። እንታይ ዓይነት ጭካነ እዩ እዚ? እንታይ ግዜ ኢና በጺሕና? ኣንቱም እቲ ምጾት ኣዲ ቀሪቡ። ሃሎ ሓጎስ፣ ከመይ ውዒልካ? ሄሎ ኣዛሚት፣ ከመይ ውዒልኪ? እሞ እታ ገዛ ከርእየኪ ጽባሕ ንግሆ ክወስደኪ ግዜ ኣለኪ ድዩ? ጽቡቕ፣ ጽቡቕ። ኣነ ደኣ ካብዚ ዝዓቢ ጉዳይ እንታይ ደለኒ? ዋላ ሓንቲ ሰዓት ትኹን ኣፍቂደ ክመጽእ እኽእል እየ። ወ፣ እታ ኣዛሚት ሰብ ሎሚ በጃኺ ኢለኪ ኣይእመንን እዩ። እዚ ዋና ገዛ ከኣ ሓደ ላንጋ ላንጋ ዝኾነ ሰብ እንድዩ፣ ዕርቡን ሂብና ማን ኾነ ትሕዞ ኣለና። ድሕሪ ዘረባ ዝበሃል የለን። ኢሂ፣ ውዱእ ደይኮንካን ረኺብካለይ? ውዱእ እምበር፣ እዚ ደኣ እንታይ ጸገም ኣለዎ? ግን ኣነ ከምዚ መስፍን ዝብልዎ ርጉም ደላላይ ኣብ ጸገም ዘእትወኒ ስራሕ ክሰርሕ ኣይደልን። ሓቅኻ፣ ሓቅኻ፣ ወዲ እዝግሄር እንዲኻ ንስኻ ግዳ። በጃኻ ሓጎስ ሓወይ፣ እዞም ኣጋይሽ ምስ መጹ ከይተፍሽለኒ፣ ወይ ርጉጽ ግበሮ ወይ ከኣ ካልእ ካድለ። ተረድእኒ እባ ኣዛሚት፣ ሰብ ሎሚ እኮ ይእመንኒ እዩ። ካብዚ ናህና 30,000 ዝበዝሕ እንድሕር ረኺቡ ክቕየር ይኽእል እዩ። እወ፣ እወ፣ ሓቅኻ፣ ከምኡ ክብሉ እኮ ብዕላል ትሰምዕ እንዴ። እሞ ክስታይ ተገበርናኸ? ኣብ ወረቐት ተፈረምናዮም ከ? ፌርማ? ዎ፣ ኣንቲ እንታይ ዝበለ ጸገም እዩ። ሰሚዕኪ ኣዛሚት፣ እዛ ገዛ ተድልየኪ ድያ ኣይተድልየኪ ድያ? እንድሕር ዘይተድልየኪ ኮይና ንኻልእ ሰብ ክንህቦ። ብዛዕባ ገዛ ኸኣ ቅስን እኮ ኢለኪ። በቃ፣ በቃ፣ ሓጎስ ሓወይ፣ ሕጂ ኣቕስን ኣቢልካኒ። ኣነ ኸኣ ሓግዝዎ፣ ወስኽዎ ክብሎም እየ፣ ጸገም ዝበሃል የብሉን። ግርም። ሕጂ ሓኸለ ድኾነ ዘረባ ተዛሪበ። ብዛዕባ እዚ ገዛ ኸኣ ኣዛሚት ቅሰኒ፣ ኣጆኺ። በቃ ሓራይ፣ ቻው በል፣ ቻው፣ ቻው። ስማዕ እስኪ ስኻ፣ እንታይ ኢኻ ትብልካኒ? እዛ ደዊለ ዝበልኩኻ ሰበይቲ ሓይላትኒ። ቢዝነስ ተበልኩዋ ድማ በዝቢዞም የጥፍኡኻ ኢላ ክትርድአኒ ከኣለት። ከላስ፣ ሰበይቲ ሕሙቕ ምሽቲ። ዋዕ፣ ሕጂ ከም ሰብኣይ ሕራይ ኢልካንሲ፣ ሕጂ ነቶም ሰባት ውዱእ ነገር ነጊረዮምሲ፣ እንታይ እየ ክብሎም? ከመይ ኢለ እየ ገጾም ክርኢ? ዋይ፣ እንታይ እሞ ከምቲ ኣመልካ እንዶ ሽሒጥካ ሸሓይጥካ ኣድዕሶም ትብል ሄለን፣ ኣድዕሶም እንዶ። ንስኻ ደኣ እንታይ ይትረፍ ገጽ ሰብሲ፣ ገጽ ኣንበሳ እኳ ዘይዓጅበካ። ክላስ፣ ምን ገጽ ኣናብስ ገጽ ኣንስቲ እባ ኮይኑካ። ዋይ፣ እዛ ኩንታል ጡጥ ዝመልአት ካሻ ሰበይትኻሲ እንታይ ቀሪጽዋ እያ? በል ሕጂሲ ብኾፍ ክብልዕ እንዳተባህለት ዕጭ ዝበለት። እንታይ እሞ ክብል እየ? ኣብዛ ሕማቕ እዋን ካብ ኣፍ ጥሙያት ገንዘብ መንጢለ ክበልዕ ኣይደልን እየ። ካብታ ኣምላኽ ዝባረኸልና እንዳ ሻሂ ካብኣ ሰጥ ኢልና ንብላዕ ኢላትኒ። ኣይ ደላ ወደልያ ወደ እዚኣ ሓጢኣት ወዲ ሓጢኣት ትብል። ዋ፣ እቲ ባርሽኹ መደረታት ስልሲ እንዳሰራሕኩም፣ እቲ ፉል ወዲ ፉል ቁንጣሮ ወዲ ቁንጣሮ እንዳገበርኩም ትኸስቦ ዘለኹም መኽሰብከ፣ እሱኸ ሓጢኣት ኣይኮነን? እንታይ ክብል? ስራሕ ደው ኣቢልካ ንዓና ኣብ ትካል ከተደቅሰና ኢላ ዝገደፈትለይ የብላን። ኣታ ንዓኻስ ዋላ ብኻ ስረኻ ኣውፂኣ ብሻሞጥ ጌራ መላሊጣትካ። ዋ፣ ኣንታ ወዲ ዋና ገዛ ዝረብሓሉ ግዜ እኮ ኢና በፂሕና ዘለና። ሕጂሲ እንታይ እያ በቃ ኣቕቢፃ ድያ? ሕጂ ነቶም ሰባትስ እንታይ እየ ክብሎም ኣነ? ኣንታ ዕርቡን ዶ ተቐቢልካ? ተቐቢለወ። እንታይ ዳ እብለካ ኣለኹ? ዋ፣ ስማዕ፣ ንስኻ መቑሸይ ክትበኒ ኢኻ ኢለ ርኢኻ ኣለኻ? 10,000 ወሲደ ብኮታት ናይ ገዛ ሸፊነሉ። ብሓቅኻ ኢኻ ክትሓርቕ። ናይ ዝነፈሰ ገዛ ብኮ ዐሪኻ ደኣ እሞ እንታይ ክትብል? ኣታ ብኮ ናይ ብሽክለታ እኮ እብለካ ኣለኹ። ኩሉ ሓደ። እምበር ርኢኻ ኣለኻ፣ እዚኣ ጽቡቕቲ ቢዝነስ እያ ነይራ፣ ግን ኣግዲዓትኒ። ኣታ ለኺዓ ህንበል። ጠንባብ፣ ባዕ፣ ፊደል ወጅዋጅ ወደይ። ስማዕ፣ ድሕሪ ሕጂ ዓርኪ መስፍን እየ ከይትብል። እሞ ዓርኪ መብራህቱ እንደበለኒ ደኣ። ኣታ ኣይትሓጭጨለይ። ካልኣይቲ ዓይንኻ ከይደግመካ። ድሕሪ ሕጂ ናባይ ገጽካ ከይትድውል። በየናይ ዕድለይ ክረኽቦ? እሞ ኣብ ቃልካ እንደ ደኣ ጽናዕ ኣይትደውለለይ። ኣይ ሕጂ ገዛኻን ጁባኻን ብኮ ምስ ኮነ ክትድውለለይ እንዲኻ ግዲ። እታ ግደፈኒ በጃኻ ኢልካ። ክንደይ ግዜ ደኣ 5,000 ክትወስድ? 10,000 ዕዳ። ሰላም ንዓኹም። ክብሪ። ሚካል፣ ናይ ደሓን ዲኺ ምጻና ኢልክኒ? ተተኻ ደዊለይ ነይሩ። ስራሕ ገዲፈ እኮ መጺአ። ደሓን ኢና መብሬ፣ ደሓን ኢና። ወዲኣ ደሓና ንመብሬ፣ ንስድራ ሄለን እቲ ዝቕመጥሉ ዝነበሩ ገዛሲ ውጹ ጌስት ሃውስ ክንገብሮ ኢና ኢሎም። እዋ፣ እታ ትብላዕ ዘላ ጌስት ሃውስ ስለ ዝኾነት ጌስት ሃውስ ገብሮ ደልዮም። ኣታ ደሓን ቀስ ኢልና ንረዳእ፣ ቀስ ኢልና ንገሮ። ኣይወ ያ መብሬ፣ ስራሕ ሓራሓ ሄለን ገዛ ተሸጊራ ኣላ። ኣቑሑታ ኩሉ ብደገ ተደርብዩ ኣሎ። ንሕና ከኣ ንዓምና ያኒ ክሳብ ገዛ ትረክብ ምሳኻ ጽናሕ ኢልናዮ። ንግዜኡ ደኣ እንታይ ጸገም ኣሎ? ሓንጣል ድማ ገዛውቲ ኣሎ፣ ሕራይ ዶ ኢልኩም? ኦይ፣ ከመይ ገይሩ ሕራይ ክብለና? ንዓና ከማኒ ን3 ወርሒ ነዚ ትካል ክዕርዮ ስለ ዝኾንኩ ገዛኹም ከፈሉ እንድዩ ዝብለና ዘሎ። እዋ፣ 3 ወርሒ? እዚ ገዛ ደኣ እንታይ ጸገም ኣለዎ? ብቐደሙ ዕሩይ። ኣኸ ንገንዘባ ይበል እምበር ንሕናስ ነዕርፍ። ያዕኒ 3 ወርሒ ክኸፍለኩም እየ ደሞዝኩም፣ ስራሕ ዝበሃል የለን እኮ ኢሉና። ኣንታ መብሬ፣ ሃንደበት ዝሓስቦ እዩ ዝመስል። ገሪምና እዩ ዘሎ። ኣይዋ፣ ንሕና መስፍን ዘማኸሮ መሲልና። መላኪን መስፍን ምስኡ ይነበረን ያኸ። ግድን ክህሉ እዩ እምበር። መስፍን እኮ ኩሉ ግዜ ከምዚ ናይ ግናያት መናፍስቲ ኣብ ዙርይኡ እዩ ዘሎ። ሓቅኻ እንዲኻ ዘለኻ፣ ግን ኣብዛ ጉዳይ እዚኣስ ኢድ ዘለዎ ይመስለኒ። ወይለይ፣ መብራህቱ ድዩ ኣኼባ ገይሩልኩም? ምዃን ኣዛዚ እንተዘይህልዩ ኮሚሽነር እዩ ኣኼባ ዝመርሕ። ኣበይ ትፈልጦ? ኣነ ናትካ ናይ ሕማቕ ሰብ ኮሚሽነር ካብ ዝኸውን ጨርቀይ ደርብየ ምዕባድ ይሕሸኒ። ጽንሒ መን እየ? ሕማቕ ሰብ። ዋ፣ እንታይ ኮንኪ ክትሓቂ ዘለኺ? ዋ፣ ጌስት ሃውስ እኮ ክርከብ ይከኣል እዩ፣ ንገንዘብ በሉሉ እምበር። ገንዘብ ወሲድካ ጌስት ሃውስ ክርከብ። እሞ ኣነ እኮ ሓንሳብ ነጊረካ እየ ሓጎስ። እንድሕር ዘይረኺብካለይ ኣይተዕሽወኒ። እዞም ኣጋይሽ ጽባሕ ንግሆ ኣበይ እዮም ክኣትዉ ኢለካ። ሕጂ ኣበይ እዮም ክኣትዉ? ዋ፣ እንተ ከምኡ ትበሊ ጽንሒ እሞ፣ ጽንሒ። ና፣ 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 ና። ስማዕ እስኪ። ኣንተ ወይ ዶ ምስ መስፍን ደዊልካ ርእየካ? እወ ርኢኻኒ፣ ነቲ ዝፈትዎ ዓርከይ ሰላም ክብሎ ጸኒሐ ኢልኒ፣ ትዘራረቡ ኸኣ ነይርኩም። እውይ! ኣታ ንስኻ ዲኻ ዕሩቕና ኢልካ 10,000 ሂብካ? እወ ኣነ። ኣነ ምስቲ ዋና ገዛ ቤተሰብ ስለ ዝኾንኩ፣ ንኣዛሚት ብመገድኻ ጌስት ሃውስ ርኸበላ ኢልኒ። ተሌፎና ሂብኒ፣ ደዊለላ። እንተ ረኣኹ ኸኣ ኣብዚ ትካል ክትሰርሕ ኮይና ጸኒሓ። እውይ! እውይ ኣኽር ዘባን ይብል ዑስማን! እውይ ሙጮታት፣ እውይ ክፍኣተ ግብሪ! እውይ እቲ ክፍኣቱ ካብ ናይ ሩስያ ሚሳይል መሊሱ ተራቒቑ። እውይ፣ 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 እቲ ክፍኣቱ እስኪ ካብ ፍጥነት ብርሃን መሊሱ ቀልጢፉ። እውይ። ኣንታ ንመስፍን ጌስት ሃውስ ርኸበለይ ኢለዮ የለን ኢሉንስ ተመሊሱ ንዓኻ ይልኢኽካ? ዋታ ክንደይ ክትጭክኑ ኢኹም? ንሓንጣል ድማ ገዛኻ ኣካሪኻ ምስ ኣስመረትን ደቅኻን ንሰለስተ ወርሒ ኣብዚ ትካል ተቐመጡ። ሽዑ ክትረብሕ ኢኻ። ንሰራሕተኛታትካ ድማ እዚ ትካል ክዕረ ኢልካ ዕረፍቲ ሃቦም ኢሉ መኺርዎ ኢላትኒ ኣስመረት። ያኸ ንስኻትኩም ሰብ ገዛ ከምተይ ትሓስቡ? ርጉማትን ሕሱማትን ኮይንኩም ኣለኹም። ዋይ፣ ዋና ገዛይሲ ከምዚኦም ኣይኮነትን፣ ብርኽቲ እያ። ወይ ኣነ ዕደይ መመሰሊ ኮይነ። ኣታ መሻርኽቲ መስፍን፣ በዚኣ ጌርካ ስራሕ ኢልካ ውጻለይ። የዋጽኣኒ። ዋ፣ ንዓ። ብ10,000 ኢልካ ዓመና መን በሊዕና ክብል። ኣይትጎታትፍና እዛ ቤት። 10,000 ክደኣ ሞባእ ንኣብኖ መስፍን ደላላ። ኣይ ንሱ እንድዩ፣ ናይዞም ደላሎ በዓል ሓጎስ ዲኻ ኣቦ ወንበር? እወ፣ ንሱ እዩ ኣቦ ወንበርና። ኣነ ግን ሓንቲ ይበላዕኹን። ንዕ፣ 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 ኣዛሚት ግደፍዮ። ኣበይ ከይከደና መጸዋዕታ ጌርና ክንምጸ ኢና። በቃ ሓራይ ከምኡ ንገብር ዋላ መምሬ። መስፍንስ ናይ ብኮ ናይ ገዙ እቲ 10,000 ገይሩ ሸፊንዎ። ንስኻ እውን ካብኦም ኣይትሓይሽን ኢኻ። ኣይሓይሽን ወይ? ሕጂ ግና ናይዛ ኩላ ዝገበርኳ ጌጋ ክኽሕስ ንስድራ ሄለን፣ ክሳብ ገዛ ዝረኽቡ ገዛ ባዕለይ ክህቦም። ኣሰይ! ዓምና ኣታ ሽኮር፣ ኣታ ሓላል፣ ኣታ ቦቕቧቕ፣ ኣታ ተጣዓሳይ፣ ኣታ ሓራስ ኣድጊ። እዎ ዓምና፣ ሓራስ ኣድጊ እኳ ኢላትካ። ከይትባት ገዛ እምቢ በል። ሓንጣል፣ ብድሕሬና ነዞም ስድራ 30,000 ናይ ጌስት ሃውስ ክፈሉ ከይትብሎም። ኣይ፣ ኣበይ ናይ ሓጢኣት ክኣቱ? 30 እንድየ ንጎይታና ኢየሱስን ንይሁዳን ዘባእሳ። ተተረዲእካ ዶ? ተረዲእኒ። ገንዘብ ሱር ኩሉ ሓጢኣት እዩ። በሉ፣ ኣነ ድማ ንወዲ ሓወቦ ኣዛሚት ክሳብ ቦትኡ ዝምለስ ብነጻ ገዛ ኣዳልየሉ ኣለኹ። ያ ሰላም። ዋይ፣ ርኢኹም ዶ? ውይ፣ መብሪ ሓወይ የቐንየለይ። እዚ እቲ ቅዱስ ባህሊ ጭዋ ህዝብና። ሓቂ ኸወይ፣ ኣብዚ ሃገር እዚ እንቋዕ ከም መስፍንን ከም ሓጎስን ጥራይ ኣይሃሉ። ወላ ከማኻ። እወ። ከም በዓል መብሪ ይብዝሑ። እወ ይብዝሑ። ስምዑ፣ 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 ስምዑ። ኣሃ። እሞ ነዛ ጌስት ሃውስ ንበላ ዶ ጊስ? ኮይስ።